ኣይንዛነን፣ ኣይንዛነን፣ ኣይንዛነን ኢና፣ ኣይንዛነን፣ ኣይንዛነን። ፈኸራ ታህዲድ ናትና ኣይኮነን፣ ናትና ኣይኮነን። ኣይንዛነን፣ ኣይንዛነን፣ ኣይንዛነን ኢና፣ ኣይንዛነን፣ ኣይንዛነን። ፈኸራ ታህዲድ ናትና ኣይኮነን፣ ናትና ኣይኮነን። የማን ጸጋም ጉዕዞ ላዕሊ ታሕቲ ስነ ሓሳብ ውዲት እቶም ኣምሰልቲ። ቀንዴል ፍትሒ ኣብ ገንኡ ሓቢኡ ጠሚትና ወፂኡ ካብ ደንበኡ። ንገዛና ገብራ ገዙ፣ ንገዛና ገብራ ገዙ፣ ንገዛና ገብራ ገዙ፣ ጠሚቱና ወፂኡ ካብ ደንበኡ። ምስ መጸና ባይ ሃሪፉ ቀላይ ኣኽቲቱ ኣፍላይ። ዓይኒ ምስ ሰጠጠ ዓይኒ ጸላትና ገጢምናዮ ንእምበር መዓስ ተዛኒና። ጋሕጋሕ ምስ ወፈረ ደረትና ክደፍእ ድሉልና ብሓባር ሓዊ ከነጥፍእ። ዋላ እኳ ሽሕ ግዜ ክፉእ ተተላዕጠ ተፋንዩ እንሆ ሓንቲ ከየስለጠ። ከምቲ ሕሉፍ ዛንታና ያቦ ቀንዴል ፍትሒ ኣብ ጎኑ ሓቢኡ ጠሚቱና ወፂኡ ካብ ደንበኡ ንገዛና ገብራ ገዙ። ዓይኒ ሓሳብ ዓይኒ ተጻባይ ዓይንና ኣንቂሩ ከጸልምት መጻኢ ሓይሊ ጸልማት ገይሩ ቅድመ ኩነት ምስ መጻና ስዒርና ሳላ ድልውነት። ድልውነትና ድልውነት፣ ድልውነትና ድልውነት፣ ድልውነት ድልውነት ዝሃበና ህላውነት። ድልውነትና ድልውነት፣ ድልውነት ድልውነት፣ ድልውነት ድልውነት ዝሃበና ህላውነት። ድልውነትና እንድዩ ማእከል ስሕበት ናትና፣ ዕዮ ክፍልና እንድዩ ዕዮ ኩልንትና። ወትሩ ኣብ ተጠንቀቕ፣ ወትሩ ኣብ ተዳሎ፣ ዓጋም ተጎስጊስካስ መዓስ ድቃስ ኣሎ። ሕጂ እንታይ እየ ክብል ደልየ፣ መንእሰይ ታሪኹ ክፈልጥ ኣለዎ። ታሪኽኩም ፍለጡ እናበልና 19 ንጉስጉሶም ነዞም መንእሰያት። መብዛሕትኡ ግዜ ከዓ መንእሰይ ዝተሓለፈ ዘረባታት ክዝረብ ከሎ ይስልችዎ እዩ። ሓቂ ዘረባ ክነግረኩም፣ ኣነ ሕጂ ቦይ ዘበን ጥልያን፣ ናይ ጥልያን ጸሓፋይ ክስታይ እዩ ነይሩ፣ ኣካውንታንት ናይ ጥልያን እዩ ነይሩ። ክልተ ግዜ ትሪፖሊ ከይዱ፣ ብ1919፣ ብ1924 ትሪፖሊ በጺሑ ዘሚቱ ገለመለ መጺኡ ምስቶም ጥልያን። ምስ ኣዕሩኽቱ ኮፍ ኢሉ ብዛዕባ ትሪፖሊ ከምዚ ገበረ ክብሉ ከለዉ፣ ኦፍ፣ ኣዚኦም ከኣ ጀመሩ ኢልና ንወጽእ ኢና ነይርና። መንእሰይ ከምኡ እዩ ማለት፣ ዓቕሊ የብሉን እቲ መንእሰይ። ነቲ ናይ ዝሓለፈ ክሰምዕ ገለመለ 19 ኣብ ካልኡ እዚኣ ሒዙ ከምዚ ከምዚ ክገብር ይመርጽ ካብ ክሰምዕ። ነቲ ሃገር ሃገር ዘብሎ እቲ ሰብ እዩ። እቲ ሰብ፣ እቲ ህዝቢ እዩ። ግን ህዝቢ እውን ኣብ ካልእ ቦታታት እውን ኣሎ። ኣብትሎ፣ ኣብትሎ፣ ኣብትሎ። ነቲ ሃገር ሃገር ዘብሎ እቲ ህዝቢ ኣብ ሓደ ሓሳብ፣ ኣብ ሓደ ስምዒት፣ ኣብ ሓደ ወኒ ምስ ዝጥመር እዩ። ስለዚ ረቂቕ ነገር እዩ። ሃገር ረቂቕ እዩ። ሃገራውነት ኣዝዩ ረቂቕ እዩ። ቀሊል ነገር ኣይኮነን ንኽትርድኦ። ሃገራውነት ረቂቕ እዩ። ሃገር ረቂቕ እዩ። ዝጭበጥ ዝተሓዝ ዶብ፣ እምኒ፣ ህንጻ፣ እዚ ኣይኮነን። እቲ ታሪኽ ናይ ኤርትራ ተባሂሉ ኣብ ዓለም ተዘርጊሑ ዘሎ፣ ብፍላይ ኣብዚ ቀርኒ ኣፍሪቃ ተዘርጊሑ ዘሎ፣ እቲ ንጉሳዊ ታሪኽ ትረኻ ኣብ ልዕሊ ኤርትራ ዝጸዓኖ እሞኒ፣ ሕቡራት መንግስታት ይኹኑ ካልኦት ኩሎም ይኹኑ ዝተቐበልዎ ከም ሓቂ፣ ከም ክውን ኢሎም ዝተቐበልዎ ንሱ እዩ ዓብላሊ። ሕጂ ብዙሕ ግዜ ምስኡ ኢኻ ትጋጮ። ሕጂ ኣነ እንታይ ይሓስብ ኩሉ ግዜ፣ ገለ ክትብል ከለኻ እንድሕር ገለ ዘጋጨወካ ኮይኑ ንዕኡ ክትምልስ ክትብል ደድሕሪኡ ክትገይ፣ ደድሕሪኡ ክትጎይ ሃላኪ ኢኻ ትወጽእ። ኣብ ትበጽሖ ከኣ የብልካን፣ ምኽንያቱ በቲ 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 ዓጻጺ ይጸንሓካ። ስለዚ እቲ ዝሓሸ ኩሉ ግዜ እታ ታሪኽ ናይ ኤርትራ በታ ዝመጸታ፣ በታ ያታታት ናይ ሃገርካ እትብላ፣ በቲ ዶኪመንቴሽን ሓደ ሓደ ዝርከብ ታሪኽ ናይ ህዝብኻ ጥራሕ ጸሓፍ። እቲ ህዝብስ እንታይ ይገብር ነይሩ? ከመይ ይኸይድ ነይሩ እቲ ህዝቢ? መጺኦም ኣብ ልዕሊኡ ስለ ዝተጻዕኑሲ፣ እቲ ተጻዒኑ ፊዚካሊ ኣብ ልዕሊኡ ተጻዒኑ ታሪኾም፣ ታሪኽካ ኢሎም ዝሃብዎ ነገራት ንዕኡ ተቐቢሉ ድዩ ከይዱ ወይስ ኣንጻሩ ተቓሊሱ እዩ? ንሱ እዩ ሕጂ እቲ ኩሉ ግዜ ነቲ ሃገር ሃገር ዘብሎ። ሓደ ሃገር ሃገር ዝኸውን እኮኒ እቲ ብደገ ዝመጽእ ኣብ ልዕሊኡ ዝጸዓን ነገራት ኣይኮነን ንዕኡ ሃገር ዘብሎ። እቲ ኣንጻር እቲ ዝጸዓኖ ዘሎ ነገራት ዝገብሮ ነገራት፣ ምኽንያቱ እቲ ሃገራውነት ዝበሃል፣ እቲ ሃገር ዝበሃል ኣተሓሳስባ፣ ሳይኮሎጂካል ኣተሓሳስባ፣ ስነ ኣእምሮ ኣቃውማ ናይቲ ህዝቢ፣ ስምዒት ናይቲ ህዝቢ፣ ሓድነቱ ከመይ ኢሉ ይመጽእ፣ ነንሕድሕዱ ዝገብሮ ነገራት፣ ካብኡ ካብቲ ዝተሓተ ደረጃ ናይ መንነት ናይ ዓድን ናይ ጎደቦን ናይ እንዳን ናይ ቀቢላን ናይ ገለን ሓፍ እንዳበለ ሓፍ እንዳበለ ናብ ሃገር ዝኸይድ እኮ፣ እቲ ንሱ ባዕሉ ዝገብሮ፣ ኣብ ሓድሕዱ ዝገብሮ ምትሕውዋስን ኣንጻር እቶም ኣብ ልዕሊኡ ዝጸዓኑ ነገራት ዝቃለሶ ቃልስን ንሱ እዩ ዝውስኖ። ስለዚ ንዕኡ ኦብጀክቲቭሊ፣ ብዘይ ዝኾነ ይኹን ምውሳኽ፣ ብዘይ ዝኾነ ይኹን ከምዚ ምጉናጽ ምስ ካልእ፣ ብወግዓዊ መገዲ እዛ ታሪኽ እዚኣስ ከመይ እያ ነይራ? እቲ ጽቡቕ ሸነኻታ፣ እቲ ድኹም ሸነኻታ፣ እቲ ንቕድሚት ዘሰጎሞ፣ እቲ ንድሕሪት ዝመልሶ ዝነበረ፣ እንድሕር ንዕኡ ክትገልጽ ክኢልካ፣ ታሪኽካ ገሊጽካ ኣለኻ ማለት እዩ። ሓደ ህዝቢ ብዝተፈላለየ ምኽንያት፣ ብዝኾነ ይኹን ምኽንያት፣ ኣብ ሓደ መድረኽ እንተ ደኣ ኣነሲ ከምዚ፣ ሓደ ህዝቢ ብዝተፈላለየ ብሄራት ክኸውን ይኽእል ከም ዝለና፣ ኣብ ሓደ መድረኽ ንሕናሲ ሃገር ኢና፣ ሓደ ኢና። ነዛ ሃገር እዚኣ ከኣ ክንሞተላ፣ ክንቀትለላ ጥራሕ ዘይኮነሲ፣ ክንሞተላ እውን ድልዋት ኢና ዝብል ዝበዝሕ ህዝቢ ዘለዎ ሓደ ቦታ እንድሕር ተፈጢሩ፣ ሃገራውነት ተፈጢሩ ማለት እዩ። ነዚ ክትዓግቶ ኣይትኽእልን ኢኻ እዩ ዝብል። ሃገርሲ ሓደ ናይ ሓሳብ ማሕበረኮም እዩ። ናይ ሓሳብ ማሕበረኮም እዩ እምበር ኣካላዊ ምትእኽኻብ ጥራይ ኣይኮነን። ኣብ ከረን መጽየ ክዛረብ ናይ ብሓቂ ደስ ይብለኒ። ከረን በቲ ታሪኻዊ ኣገዳስነታ ጥራይ ዘይኮነ፣ ኣነ ብውልቀይ እውን ምዉቕ ዝኾነ ዝኽሪ ናይ ከረን ስለ ዘለኒ እዩ። ከምቲ ዓንቶይ ክብሎ ዝጸንሐ፣ ኣብ 78 ህዝባዊ ግንባር ንከረን ኣብ ዝሓዘትሉ፣ ኣነ ወኪል ናይ ክፍሊ ትምህርቲ ኮይነ ኣብዚ ከረን ዳርጋ ሓደ ዓመት ገይረ፣ ምስ ብዙሓት መማህራን፣ ተማሃሮ፣ ምስ ህዝቢ ከረን እውን ብሓፈሻ፣ ኣትሊስት ምስቶም ወለዲ ዝመጹና ዝነበሩ፣ ጽቡቕ ርክብ፣ ጽቡቕ ዝምድና፣ ተዘካሪ ዝኾነ፣ ኣብ ህይወተይ እውን ለውጥታት ዘምጽአ፣ ዓበይቲ፣ ዓቢ ጽልዋ ዘምጽአ ህይወት ኣብ ከረን ኣሕሊፈ፣ ትሕጸር እምበር። ብዙሓት ካብቶም መማህራን ምሳይ ዝሰርሑ ዝነበሩ እዚ፣ ገለገሊኦም ሓያለ ካብኣቶም ብህይወት የለውን፣ ግን ንኽብሪ ክዝክሮም እደሊ፣ ነቶም ክዝክሮም ዝኽእል። ሓሰበል ነቢ ካፍል፣ ዓብዱ ሕርሲ፣ ወልደየሱስ ጨዋይ፣ መምህር ጸሃየ፣ መምህር ተኽለ ጊዮርጊስ፣ ደሓር ኣብ ሜዳ ተሰሊፉ ዝተሰውአ፣ ኣዝየ ዝፈትዎ መምህር እዩ ነይሩ። ኣታ ብሌናይ ይብሎ ነይሩ ኩሉ ሻዕ። ካልኦት ዘለዉ ብህይወቶም በዓል ክብሮም ሰመረ፣ ሓጃ የጊን፣ ደቂ ኣንስትዮ በዓል መምህር ኣብርሀት ገብረ፣ ምልእተ፣ ነዚኣቶም ክዝክሮም እደሊ። ካልኦት ዝረሳዕኩም ክህሉ ይኽእል፣ ግን እዞም ከምዚኦም ዝመሰሉ ሰባት ሽዑ ጥራይ ዘይኮነ፣ ድሕሪኡ እውን እንተኾነ፣ ኣዝዩ ምዉቕ ዝኾነ ዕርክነት ክሳብ ሕጂ እውን ማለት እዩ፣ እቶም ዘለዉ ብህይወቶም፣ ጽቡቕ ዝምድና ዘለና እዩ። መምህር ሻሹ እውን ካብተን ደቂ ኣንስትዮ ክዝክራ እደሊ። ስለዚ ከረን ንዓና ብፍላይ ነቶም ኣብ 1940ታት ተወሊድና ኣብ 50ታት ኣብ 60ታት ዝዓበና ከረን ሓደ ፍሉይ ስምዒት እትህበና ከተማ እያ ነይራ። ፍልይ ዝበለ ካብ ካልእ። ስኢልካ ከም መበገሲ ክኾነና ሓደ ግዜ ዝከረኒ ዩኒቨርሲቲ ከለና ተምሃሮ ማትኣን ኣዲስ ኣበባ መጺኦም ከርእዩ። ማትኣ ኣዲስ ኣበባ ምስ መጹ፣ ተምሃሮ ከኣ ቁሩብ ውዱባት ኢና ኔርና። ሕጂ እቶም ሓለፍትና ዝነበሩ ናይ ምስጢር ውዱባት፣ ማትኣ ኣብቲ ቀጽሪ ዩኒቨርሲቲ ምርኢት ንኽተርኢ ዓዲሞማ። ሽዑ መጽያ። ማትኣ ኣብኡ ሪኦምና ኩሉ በዓል ተበሪ ተስፋሁነይ፣ እቲ ገዛና ዓቢ ህድሞ፣ ትዃን ቁንጪ በሊዖሞ ገለ። ኣቶ ብርሃን ሰጊድ፣ ኣስላማይ ክስታናይ፣ ወዲ ቆላ ደጋ፣ ሃገር ዓደይ ዓዲ ጀጋኑ ኩሎም ዝደረፉ፣ ኣልኣሚን ዓብዱለጢፍ ደይቡ ስቴጅ፣ ኩርዒ ተበርጠጢ ትብል ደርፊ ነይራቶ። ኩርዒ ተበርጠጢ። ኩርዒ ተበርጠጢ ኣነ እንታይ ግደይ መሲሉኪ እምበር፣ ክብርጠጥ እየ ብግደይ መሲሉኪ እምበር ከረን እዩ ዓደይ። ከረን እዩ ዓደይ ምስ በለ ነዛ መሬት ንቕኒቕናያ ብጣቕዒት። ምኽንያቱ ብዙሓት ኢና ከኣ ንሕና። እቶም ኤርትራውያን፣ ብዙሓት ኤርትራውያን ኢና ኔርና። እቶም ኣምሓሩ ምርዳእ ኣብዮም፣ እንታይ ምንድን ነው? ገሊኦም ከረን እንታይ ምዃኑ ኣይፈልጡን እዮም። ከረን ምንድን ነው እብሉ ኣብቲ ጥቓና ኮፍ ኢሎም። ከረን ከተማ ነው። ንምንታይ ኢኹም ክሳዕ ከምዚ ከረን ትዓብዱ ዘለኹም? ከረን እዩ ዓደይ ክትብሉ ከለዉ፣ ምኽንያቱ ንሕና ብፖለቲካ ኢና ንትርጉሞ ኩሉ። ከረን እዩ ዓደይ እዩ ዝብል ዘሎ። ስለምንታይ እሞ እቲ ክሳዕ ከምዚ ስምዒት? ንፈትዋ ስለ ዝኾንና ከረን። ኣዋልድ ከረን ጽቡቓት ስለ ዝኾና ንብሎም ገሊኦም፣ ገሊኡ ኸኣ። ክሳብ ክንድዚ እያ ነይራ ከረን። እቲ ካልእ ክዛረበሉ ምናልባት ደሓር ምናልባት ብዛዕባ ከረን ክትሓትኑ ተደሊኹም ጽቡቕ ክንዛረብ ንኽእል ኢና። ግን ከረን ፍልይቲ፣ ፍሉይ ታሪኽ ኣብ ሰውራ ኤርትራ ዘለዋ መናሃርያ ናይ ቃልሲ ናጽነት ናይ ህዝቢ ኤርትራ። ሸኽ ኢብራሂም ሱልጣን ኣብዚኦም ነቲ ቃልስታት ብምሉኡ፣ ቃልሲ ናይ ትግራይ ኣንጻር ሽማግላይ ጥራይ ዘይኮነ፣ ቃልሲ ናይ ኣራቢጣ ኣልእስላሚያ ኣብ ከረን ዝመስረትዎ ስለ ዝኾነ፣ ገዲም ናይ ቃልሲ ስለ ዝኾነት፣ ኣብ ልዕሊ እቲ ናይ ውልቂ ዝኽረይ፣ እቲ ብሃገራዊ ዝኽሪ እውን ከረን ክብርቲ ከተማ እያ። ስለዚ ደስ ዝብለኒ ብሓቂ ኣብዚ መጺአ ክዛረብ። ኣለምሰገድ ተስፋይ፣ እዛ መጽሓፍ እዚኣ ደጊመ እዚ ክትመጽእ ኢኻ ምስ ሰማዕኩ፣ ቀልጢፈ ብዙሕ ግዜ ኣንቢበያ እዛ መጽሓፍ፣ ክልተ ቅነ ኣብ ድፋዓት፣ ልቢ ተጋዳላይ። ግን ብቻ ክልተ ቅነ ኣብ ድፋዓት ሲ፣ ተንካፊት እንድያ። ከተንብባ ከለኻ ሓንሳ ሓንሳብ እንዳነባዕካ ይረኣየካ። ድሓር እቲ ቦታታት እውን ሕጂ ምስ ከድኩ እቲ ግንባር ናቕፋ ኩሉ እቲ ጉዕዞ፣ ከድካ ምስ ረኣኻዮ ድማ ይገርመካ እዩ። ኣብ ኲናት፣ ኣብ ሽግር፣ ኣብ ሓዊ ገለ ዝነበረሉ እዋን ከምዚ ዓይነት ጽሕፈት ክትጽሕፍሲ፣ ሓይሊ የድልየካ እዩ። ማለትሲ ነቲ ሰለስተ ፋክተርሲ ጽቡቕ ጌርካ ኣብዚ ጥምር ኣቢልካ ኮፍ ኣቢልካዮ ዘለኻ። ኣብኡ ዳዕሮ ዝጽሕፎ ነበርኩ፣ 1985 ከቲተ። ከቲተ ጥራሕ ዘይኮንኩስ ኣብቲ ውሽጢ ውግእ እውን ኣትየ። ከም ገለ በጋጥሙኒ። ኣብቲ ውሽጢ ውግእ ኣትየ፣ ሕጂ ሓደ ጎርድም ዝበሃል ኣሎ ኣብዚ ዓዲ። ጎርድም፣ ተስፋሃንስ ገለ እዩ ሽሙ። ጎርድም ዝብልዎ ኣሎ። ንሱ እግሩ ተሃሪሙ፣ እግሩ ህሩም ስለ ዝነበረ፣ መራሕ ጋንታ፣ ኮሚሽነር ናይ ጋንታ ንሱ እዩ ነይሩ። ድሓር ኣብታ ጋንታ ምስ ከድኩ ንሱ ብሕክምና ተጸዊዑ ክኸይድ ከሎ ንዓይ ኮሚሽነር ኮይነ ኣነ። ዋላ ሓንቲ ክውግእ ብዙሕ ኣይፈልጥን እየ። ኮሚሽነር ኮይነ ናይ ሓንቲ ጋንታ ኣብኡ ተኸቲተ። ድሓር ከም ገለ ኲናት ምስ መጸት ከኣ ኣብቶም ሃጀምቲ ከኣ፣ ምስቶም ሃጀምቲ ከኣ ኣትየ። ኣብኡ ተኸርዲና ገለ ኣቢልና ንወጽእ። ሕጂ ሽዑ ኣብኡ ዝነበረት ኤክስፒሪየንስ እጽሕፎ ነይረ። ይገርሞም ነይሩ እቶም ክስታይ። ኣታ ኣርባ እንታይ ኢኻ ትጽሕፍ? በቃ ተተደቢሩ ክጽሕፍ ጥራሕ ኮን፣ ብዛዕባና ዲኻ ትጽሕፍ ዘለኻ? እስከ ርእየና ገለ መለ ይብሉ፣ ይጨርቁለይ ነይሮም እቶም ክስታይ። ተተደፊኡ ጥራሕ ክጽሕፍ ውዕል ገለ መለ ይብሉ ነይሮም። ሕጂ እትኡ ዘስተብህለሎም ዝነበርኩ ተጋደልቲ እየ ጽሒፈ ኣብዚ። ብዙሓት ረኺበ፣ ደቀይ ዝነበሩ ቤት ትምህርቲ ሰውራ፣ በዓል ቹቹ፣ ሓንቲ ፎርማ ወዲ ትበሃል ነይራ፣ ሓደ ማእከለ ዝበሃል፣ በዓል ሓኽሊ ዝሰኣላይ ኦሮሞ፣ ተስፋልደት ኦሮሞ፣ እዚኦም ከምዚኦም ዝመሰሉ ኣብኡ ምሳይ ዝነበሩ፣ ምሳይ ዝቐነዩ በብሓደ፣ እቲ ሓደ፣ እቲ ሓደ፣ እቲ ሓደ እንዳተሰውኡ ክኸዱ ከለዉ፣ ኣነ እጽሕፎ ነይረ። ሕጂ ናታቶም፣ እተን ዳይሪ ዘበላ፣ እተን ሽዑ ዝጸሓፍክወን እየን። እተን ደሓር፣ እተን ኤክስፕላኔሽን ፓርትስ ከኣ ደሓር ዝወሰኽክወን እየን። ብኡ ምኽንያት ሕጂ ናይ ሽዑ ውዑይ ስለ ዝኾነ እዩ ተንካፊ ዝገብሮ። ተንካፊ ዝገብሮ። ከም ዝሪኦ ዘለኹ መቸም ብዙሓት ዓበይቲ ኣለኹም። ግን ማሕበር መንእሰይ እዮም ዓዲሞምኒ። ንመንእሰያት ዝኸውን ዘረባ ተዛረበ ተባሂለ። ከም ዝሪኦ ዘለኹ እቲ መንእሰይ ዝበሃል ዕድመሲ ዳርጋ እንዳ ናባይ ገጹ ቀሪቡ። ስለዚ ኣነ መንእሰይ ኣለምሰገድ እየ ኢለ እውን ክዛረብሲ ክደፍር እየ ቁሩብ ጽንሕ ኢለ ማለት እዩ። ሕጂ እንታይ እየ ክብል ደልየ፣ መንእሰይ ታሪኹ ክፈልጥ ኣለዎ። ታሪኽኩም ፍለጡ እንዳበልና 19 ንጉስጉሶም ነዞም መንእሰያት። መብዛሕትኡ ግዜ ከዓ መንእሰይ ዝተሓለፈ ዘረባታት ክዝረብ ከሎ ይስልችዎ እዩ። ሓቂ ዘረባ ክነግረኩም፣ ኣነ ሕጂ ቦይ ዘበን ጥልያን ናይ ጥልያን ጸሓፋይ ክስታይ እዩ ነይሩ፣ ኣካውንታንት ናይ ጥልያን እዩ ነይሩ። ክልተ ግዜ ትሪፖሊ ከይዱ፣ ብ1919፣ ብ1924 ትሪፖሊ በጺሑ ዘሚቱ ገለመለ መጺኡ ምስቶም ጥልያን። ምስ ኣዕሩኽቱ ኮፍ ኢሉ ብዛዕባ ትሪፖሊ ከምዚ ገበረ ክብሉ ከለዉ፣ ኦፍ፣ ኣዚኦም ከዓ ጀመሩ ኢልና ንወጽእ ኢና ነርና። መንእሰይ ከምኡ እዩ ማለት፣ ዓቕሊ የብሉን እቲ መንእሰይ። ነቲ ናይ ዝሓለፈ ክሰምዕ ገለመለ 19 ኣብ ካልኡ እዚኣ ሒዙ ከምዚ ከምዚ ክገብር ይመርጽ ካብ ክሰምዕ። ንሕና ግን ብዙሕ ግዜ መንእሰይ ታሪኽካ ፍለጥ ንጉስጉሶ። ታሪኽካ ፍለጥ ክንብሎ ከለና ንመንእሰይ እቲ ዘሰልችዎ ነገራት ብምሉእ ፍለጦ ማለት ኣይኮነን፣ ኣይመስለንን ከምኡ። ኩሉ እቲ ፍጻሜታት ኣብ ታሪኽ ዝተገብረ ምስ ዕለታቱ፣ ምስ ገለ፣ ምስ ቦታታቱ፣ ምስ ኣስማት ናይ ሰባት ንኩሉ ኣጽንዓዮ። ከምኡ ኣይኮነን፣ ከምኡ ይርድኣንን እዩ ኣነ። መንእሰይ ታሪኹ ክፈልጥ ኣለዎ ክንብል ከለና። ንዓይ ንርእሰይ ምስዚ ኩሉ መጻሕፍቲ ጽሒፈ ግንጽል ኣቢልኩም ኣብ ገለ ገጽ ብክንደይ ዓመተ ምህረት እዩ ክስቶ ከምዝን ከምዝን ገይሩ ትትብል ባዕለይ ጽሒፈ ከለኹ ኣይዝክሮን እየ። መብዛሕትኡ ኣይዝክሮን እየ። ሓንሳ ሓንሳ እዚ ሓፈሻዊ ፍልጠት ውድድር ገለመለ ክግበር ከሎ፣ ዋይ፣ ኣብኡ ተዝህሉስ ምተረፍኩ ነይረ ኣነ። ባዕለይ ጽሒፈዮ ከለኹስ ምተረፍኩ። ምኽንያቱ ኩሉ ክትዝክሮ ኣይትኽእልን ኢኻ፣ ከይድካ ሪፈር ክትገብሮ ኣለካ። እቲ ከምኡ ዓይነት ምዝካር ናይ ዕለታትን ገለን ገለን እዚታት ነቲ ተገዳስነቱ ዘለዎ፣ ነቲ ዘንብብ፣ ነቲ ክመራመር ዝደሊ መብዛሕትኡ ግዜ ከምዚ ነጸረኣብ ንኣብነት ሕጂ ንኸምኡ ንዕኡ እዩ መብዛሕትኡ። እቲ መንእሰይ ብዛዕባ እቲ ዓበይቲ ፍጻሜታት ናይ ሃገር፣ ሃገር ዘበላ፣ ነዛ ኤርትራስ ኤርትራ ዘበላ ዓበይቲ ፍጻሜታት፣ ዓበይቲ ሓሳባት፣ ዓበይቲ ስምዒታት፣ ወንታት ብዛዕባኡ እዩ ክርዳእ ዘለዎ። ዓበይቲ ፍጻሜታት፣ ናጽነት ኤርትራ መዓስ መጺኡ? ብምንታይ እዩ ከመጺኡ? ኤርትራ ኤርትራ መዓስ እያ ተባሂላ? ሽማ መዓስ ይወጽኡላ? ፌደሬሽን መዓስ ይመጽእ? እዚታት ክፈልጦ ጽቡቕ ማለት እዩ። ግን ኩሉ እቲ ዲቴይልስ ይፍለጦ፣ ብኸምኡ ኣይንርኣዮ። ንሱ እዩ ዘህክዮ ነቲ መንእሰይ እውን። ዕለት ወዲ ዕለት መን ከጸንዖ ክውዕል እዩ? እቲ ዓበይቲ ፍጻሜታት፣ እቲ ዓበይቲ ሓሳባት፣ እቲ ዓበይቲ ስምዒታት፣ እቲ ዓበይቲ ወንታት ብዛዕባኡ፣ እቲ ምንቅስቓስ ናይ ታሪኽ፣ ምንቅስቓስ ናይ ስምዒት፣ ምንቅስቓስ ናይ ወኒ፣ ምንቅስቓስ ኣብ ግዜ ማለት እዩ፣ እቲ ጉዕዞ ብዛዕባኡ እዩ ክፈልጥ ዘለዎ። ንሱ እዩ እቲ ስምዒት ከሕድረሉ ዝኽእል። ስለምንታይ እየ ከምኡ ዝብል ዘለኹ? ስምዒታት ዝብል ዘለኹ? ምኽንያቱ ሃገር፣ ሃገር ዝጭበጥ ኣካል ኣይኮነን፣ ዝጭበጥ ነገር ኣይኮነን። ሃገር ዶባት ኣለዎ፣ ዶባት ኣለዎ፣ ኣቑሑት ኣለዎ፣ ሃብቲ ኣለዎ፣ ሕርሻ ኣለዎ፣ ፈለጋት ኣለዎ፣ ገማግም ባሕሪ ክህልዎ ይኽእል ከምዚ ናህና። ንሱ ኣይኮነን ግን ንሃገር ሃገር ዘብሎ። ንሓደ ሃገር ሕላገትታት ኣለዎ፣ መንግስቲ ኣለዎ፣ ባንዴራ ኣለዎ፣ ሰራዊት ኣለዎ። ንሱ ኣይኮነን ግን ንሃገር ሃገር ዘብሎ። እሱ ደሓር ዝመጽእ ነገራት እዩ። ሃገር ምስ ቆመ ንሃገር ዘደልድል ነገራት እዩ። ምኽንያቱ ኣብ ካልእ ቦታታት እውን መንግስቲ ኣሎ፣ ኣብ ካልእ ቦታታት እውን ኣብ ፈለጋት ኣሎ፣ ኣብ ካልእ ቦታታት ዕጨ እምኒ፣ ወርቂ፣ ሉል ኣሎ። ፍልይ ዝበለ ኣይኮነን እቲ እማን ኣብዚ ዓድና ዘሎ። ወይ እቲ ዶብ ንርእሱ ከማን ፍልይ ዝበለ ዶብ ኣይኮነን። ኣብ ካልኦት ሃገራት እውን ዶባት ኣሎ በብቕርጹ። ነቲ ሃገር ሃገር ዘብሎ እቲ ሰብ እዩ። እቲ ሰብ፣ እቲ ህዝቢ እዩ። ግን ህዝቢ እውን ኣብ ካልእ ቦታታት እውን ኣሎ። ኣብትሎ፣ ኣብትሎ፣ ኣብትሎ። ነቲ ሃገር ሃገር ዘብሎ እቲ ህዝቢ ኣብ ሓደ ሓሳብ፣ ኣብ ሓደ ስምዒት፣ ኣብ ሓደ ወኒ ምስ ዝጥመር እዩ። ስለዚ ረቂቕ ነገር እዩ። ሃገር ረቂቕ እዩ። ሃገራውነት ኣዝዩ ረቂቕ እዩ። ቀሊል ነገር ኣይኮነን ንኽትርድኦ። ሃገራውነት ረቂቕ እዩ። ሃገር ረቂቕ እዩ። ዝጭበጥ ዝተሓዝ ዶብ፣ እምኒ፣ ህንፃ እዚ ኣይኮነን። ሰብ ግን ሓደ ዓይነት ኣተሓሳስባ ዘለዎ ሽዑ እዩ ሃገር ሃገር ዝኸውን። ሰባት ኣብ ርሑቕ ቦታታት ብዶብ ዘይራኸቡ፣ ብሃይማኖት ዘይራኸቡ፣ ብቋንቋ ዘይራኸቡ፣ ብጉርብትና እውን ዘይራኸቡ። ሓደ ባርካ ኣሎ፣ ሓደ ኣብ ደቡባዊ ቀይሕ ባሕሪ ኣሎ፣ ሓደ ኣብ ሳሕል ኣሎ፣ ሓደ ኣብ ሰምሃር ኣሎ፣ ሓደ ኣብ ሰራየ ኣሎ፣ ሓደ ኣብ ገለ ኣሎ፣ ሓማሴን ኣሎ። እዞም ኩሎም ሰባት እዚኣቶም ግን ተራኺቦም ዘይፈልጡ ሓደ ሃገርነት፣ ሓደ ስምዒት የሕድሩ። ሕጂ እቲ ስምዒት እቲ እዩ ሃገር ዝበሃል። እታ ስምዒት እቲኣ ሃገር እትበሃል። ካብቲ ኩሉ ካልእ ዘሎ ዕፀ እምኒ፣ ካብቲ ኩሉ ካልእ ዘሎ ዶባት፣ ካብቲ ኩሉ ካልእ ዘሎ ኣብ ፍላጋ ካልእ ባሕርታት ፈልዩ እዚኣ እያ እታ ናተይ ሃገር ዝብል ህዝቢ ብስምዒት እዩ ዝራኸብ ዘሎ ማለት እዩ። ረቂቕ እዩ ማለት። ረቂቕ እዩ፣ ኣዝዩ ረቂቕ እዩ። ደሓር ግን እዛ መጥቃዕቲ ናይ ናደው ኣብ ዜና ከለኹም ተፀዊዕኩም፣ ልቢ ተጋዳላይ። ልቢ ተጋዳላይ። ኣብኡ ፅሒፍካያ ኣለኻ። ከም ጋዜጠኛታት ኮይንኩም ኢኹም ነቲ ውግእ፣ ናይ ውግእ ጋዜጠኛታት ኮይንኩም ኢኹም ተመቓቒልኩም፣ በዓል ኣስመላሽ ኣብርሃ ዘለዎ፣ ንስኻ ዘለኻዮ፣ በዓል ኪዳነ። ሕጂ ናትካ ምስ ክፍለ ሰራዊት 61 ምስ በዓል ኣሊ ኢብራሂም ኢኻ ኔርካ። እቲ ጉዕዞ እውን ነቲ ሪፖርታጅ ክትፅሕፎ ኢልካ ዝሓሰብካዮ ግን ክመፀልካ ኣይክእልን ነይሩ ኢኻ ትብል ኣብኡ። እንታይ ከም ትፅሕፍ ታራ ዝኾነ ነገር ክትፅሕፍ ኣይደለኻዮን። ከምዚ ስታቲስቲካዊ ዝኾነ ነገራት፣ ፀብፃባዊ ዝኾነ ነገራት ክፅሕፍ ኣይደልይን እየ እዩ ዝብል ኣለምሰገድ ኣብዚ። ደሓር ግን ገለ ነገር ተንኪፍካ ልቢ ምስ ረኣኻ ናብኡ ዘንቢልካ፣ ዋላ ቃል ናይ ዓሊ ኢብራሂም እውን ተንካፋ እዩ። ድሕሪ 12 መዓልቲ ድሕሪኡ ንዓ ተኩሮ ጌርካ ምስ ተንከፈትካ ድማ ናቱ መስዋእቲ ድማ ትጠቅስ ኢኻ። እንታይ ዓይነት ተዘክሮ እዩ እዚ? ሕጂ ንሳ ከም ዝብለካ ዘለኹ እያ። ተበጊስና ካብ ኣራግ፣ ሰለስተ ሲኒየር ሪፖርተርስ ኢና ነርና። ሓደ ኪዳነ ጽገ ናይ ዜና፣ ሓደ ሰመረ ሰለሙን፣ ሓደ ኣነ፣ ሰለስቴና። ሰለስቴና ከይድና ናብቲ ኣስመላሽ ኣብርሃ ኣይነበረን ምሳኹም? ኣስመላሽ ኣብርሃ? መልካ? ኣስመላሽ ኣብርሃ ኤሪ ቲቪ ዘሎ። ኣስመላሽ ኣብርሃ ነይሩ፣ ግን እቶም ሲኒየርስ ኣስመላሽ ነይሩ ናይ ድምፂ ሓፋሽ፣ እቶም ጸሓፋት ናይ ጽሕፈት ግን ኪዳነን ኣነን ሰመረን ኢና ነርና። ሕጂ ሰለስቴና ከይድና፣ ኣብኡ ምስ ኣተና እቲ ዝገርመኒ ነገራት ነይሩ እዩ። ኣብኡ ምስ ኣተና ሽዑ ትድለዩ ኣለኹም ተባሂልና ናብቲ ኣዛዚ ናይቲ ግንባር መስፍን ሓጎስ እዩ ነይሩ ሽዑ። ናብኡ ከይድና። ንሱ ሕጂ ኩለን እተን መደብ ነጊሩና፣ ከምዝን ከምዝን ክንገብር ኢና፣ ከምዚ ክንገብር ኢና፣ ኣብ ውሽጢ 24 ሰዓት ክንሕዛ ኢና ኣፍዓበት፣ እንተዘይክኢልና ኣብ 48 ሰዓት ክንሕዛ ኢና ይብል። ሕጂ ከምዚ ክልተ ተደምሮ ክልተ ኣርባዕተ እምበር ጌርካ ከምዚ ኳትሮ ኳትሮ እቶ ከምዚ ምድማርን ምጉዳልን መዓስ ኮይኑ ገለ ኢልናዮ፣ ከምኡ ኢልና ኣለና። እንድሕር ዘይኮይኑ ኣብዘን 48 ሰዓት ካልእ መደብ ክንገብር ኢና፣ ዊዝድሮ ክንገብር ኢና ብለና። ሕጂ ኣሳይን ገብረና ሽዑ። ሕጂ ሰመረ ናብ በዓል ውጩ ከይድ። ኪዳነ ኣብ ሰንተር ምስኡ ምስ በዓል ወዲ ኤፍረም ገለመለ ዘለዎ። ኣነ ምስ ዓሊ ብርሂምን ምስ ኣድሓኖምን ኣብቲ ማእከል ኣብ ይተሓልበብ ኣብኡ ንኸይድ። ኢንፋክት ዓሊ ብርሂም ኣይደለያን ነይሩ፣ ሓቂ ዘረባ። ማለት እቲ ኣርቲክል ንክፅሕፍስ ከመይ ክነጥፍኦ ማስ ኮይና ኣይከውን ኢሉ፣ ግን ኣድሓኖም ይእቶ እምበር ዋላ እምኒ ንፀቕጦ ዋላ ገለ ንፀቕጦ፣ ድሓር ተሰማሚዖም ተዳድዮም ይእቶ እዮም፣ ምስኦም ከይደ። ሕጂ ኣነ ክገርመኒ ማለት ካብ መጀመርቱ ክገርመኒ ጀሚሩና። ምክንያቱ እቲ መጥቃዕቲ ኣነ ክርዳእኒ ይክእልኒ ብሽዑ። እቲ በይን በይን ይኸይድ ኣሎ፣ ኣበይ ኣሎ በቲ ይዛረቡ፣ ኣርባዕተ ኣብ ቁፅርታት እዮም ይዛረቡ። ቁፅሪ ክንድዚ ተታሒዛ ኣይተታሕዘትን፣ ዓንቂፃ ኣላ፣ ገዲፍካያ ኺድ ስገራ። ሕጂ እቲ መጥቃዕቲ እንታይ እዮም ክገብሩ ነይሮም? ኣብዚኣ እንድሕር ፃዕፂዓ፣ እንድሕር በርቲዖመን፣ ነዚ ኣፍርስዋ። ሽዑ ኣኳሊሞሞም ነዚኦም ኣይዞሌት ይገብርዎም። ነዚኣ ከምኡ እዩ ተረዲእና ኣነ። ሕጂ እተን ብራኸታት ክንዲዚኣ ተታሒዛ፣ እዚኣ ግን ገዲፍና። እሞ እዚኣ ከ ኣብል፣ እዚኣ ኣብኡ ክትጸንሕ እያ። እቶም ኣብኡ ዘለኹ ኣብኡ ጸኒሖም ዋላ ሓንቲ ይገብሩኒ እዮም እብሉና። ከምኡ እንዳበሉ እዮም ይኸዱ ነይሮም። ገሪሙኒ ሕጂ በቃ ደንጺዩኒ። ማለት ሓደ ዓሰርተ ክንደይ ዓመት ገይረ ኣለኹ ኣብ ገድሊ። ዓሰርተ ክንደይ ዓመት እታ ገይረ 14 ድዩ ዓሰርተ ክንደይ ዓመት ኮ እዩ። 74 ተሰለፍኩስ 88 ኢና ንዛረብ ዘለና። ግን ከምኡ ዝመሰለ ናይ ኲናት ውህደት ናይቶም ኣጽናዕቲ ዘጽንዕዎ፣ ነቲ መጀመርታ ዘጽንዑ እቶም ስለያ፣ እቶም ወታደራዊ ስለያ ገርመለ፣ እቶም ኣዘዝቲ፣ እቶም ተግበርቲ፣ እቲ ውህደት እቲ ፈጺሙ ክጽሕፎስ ኣይከኣልኩ። ኣቢኒ። ብዙሓት ፈላስፋታት፣ ብዙሓት ጸሓፍቲ፣ ብዙሓት ናይ ታሪኽ ተመራመርቲ ንሃገር ዲፋይን ክገብርዋ ፈቲኖም፣ ክገልጽዋ፣ ሃገር እንታይ እያ ክገልጽዋ ፈቲኖም ኣይኮነሎምን፣ ኣይከኣልዎን። ሓደ ኤሪክ ሆብስባውም ዝበሃል ዓቢ ጸሓፋይ ንሃገር ዲፋይን ክገብራ ፈቲነስ ኣብያትኒ እዩ ዝብላ እዩ። ምኽንያቱ ስምዒት እያ፣ ደሓር እያ መጽያ ኸኣ። ደሓር እያ መጽያ። ኣብ መወዳእታ ናይ 18 ክፍለ ዘመን ማእኸል ዳርጋ 200፣ 250 ዓመት እዩ ዘለዋ ዕድሚኣ እታ ሃገር ትበሃል። ከም ኣምር ማለት እዩ፣ ከም ስማዕ፣ ከም ሓሳብ፣ ከም ክውንነት ሽዑ እያ መጽያ። ጥልያን ዝገዝኣና ንዓና ኣብ መወዳእታ 1880ታት ቀቅድሚ ንዓና ምግዝኡ ብበዓል ጋሪባልዲ፣ ማሲኒ ገለ ዝበሃሉ ዓበይቲ ሃገራውያን ኣቐዲሞም ሃገራውያን ዝኾኑ ናይ ጥልያን ሃገራውነት ዝሰፈሮም ብኣኣቶም እያ ተኣኻኺባ ሃገር ኮይና እምበር ቅድሚኡ ዝተፈላለያ ንግስነታት እያ ነይራ ፋሕ ዝበላ። ናይ ኔፕልስ፣ ናይ ገለ፣ ናይ ኮርሲካ፣ ናይ ሲቺልያ፣ ናይ ገለ፣ ናይ ገለ እየ ነይሩ። ንኩለን ሓይሊ ብሓይሊ ጠሚሮም ሃገር ገይሮመን። ጀርመን ቢስማርክ ኣብ 1800 ኣብዚ ስክራምብል ፎር ኣፍሪካ ዝበሃል ኣፍሪቃ ምምቕቓል ዝተገብረሉ ሽዑ ብላድ ኣንድ ኣየርን ይብል እሱ ባዕሉ ብሓፂንን ብደምን እዩ ሓንቲ ሃገር ገይርዋ እዛ ጀርመን ንፈልጣ ጀርመን። እዚ ሕጂ እዚ እቲ ሓሳብ እዩ ዘብሎ። ሕጂ እዚ መንእሰይ ታሪኹ ክፈልጥ ኣለዎ ክበሃል ከሎ ብቐዳምነት እቲ ሃገር እንታይ ማለት ከም ዝኾነ፣ ምስቲ ህዝቢ እንታይ ዓይነት ርክብ እዩ ዘራኽቦ ዘሎ፣ ዘጣምሮ ዘሎ ክፈልጥ ክኽእል ኣለዎ። እቲ ዓበይቲ ነገራት እየ ዝብል ዘለኹ ሕጂ። እቲ ዓበይቲ ነገራት። እዚ ምንቅስቃስ ናይ ግዜ ኢለኩም ኣንተ ምንቅስቃስ ናይ ሓሳባት ከመይ ኢሉ እዩ ዝመጽእ? ሓደ ሃገር፣ ሓደ ህዝብስ ከመይ ገይሩ ሃገራዊ ዝኸውን? ሃንደበት ድዩ ከምዚ ገይሩ ኣምላኽ ዱብ ዘብለሉ እቲ ሃገራውነት? ብኸመይ እዩ? ብዙሓት ሕጂ ነዚኣ ክፈትሕዋ ብዙሕ ፈቲኖም። ሓደ ቤኔዲክት ኣንደርሰን ዝበሃል እዩ ሕጂ ቁሩብ ኣብዚ ናይ ስነ ጽሑፍ ዓለም ደሓንኩም ዝበለት መግለጺት ረኺቡ ዝበሃል። እሱ እንታይ እዩ ዝብል? ሓደ ህዝቢ ብዝተፈላለየ ምኽንያት፣ ብዝኾነ ይኹን ምኽንያት ኣብ ሓደ መድረኽ፣ እንተ ደኣ ኣነሲ ከምዚ እየ፣ ሓደ ህዝቢ ብዝተፈላለየ ብሄራት ክኸውን ይኽእል ከም ዝለና ኣብ ሓደ መድረኽ ንሕናሲ ሃገር ኢና፣ ሓደ ኢና። ነዛ ሃገር እዚኣ ከኣ ክንሞተላ፣ ክንቀትለላ ጥራሕ ዘይኮነሲ ክንሞተላ እውን ድልዋት ኢና ዝብል ዝበዝሕ ህዝቢ ዘለዎ ሓደ ቦታ እንድሕር ተፈጢሩ ሃገራውነት ተፈጢሩ ማለት እዩ። ነዚ ክትዓግቶ ኣይትኽእልን ኢኻ እዩ ዝብል። ሃገርሲ ሓደ ናይ ሓሳብ ማሕበረኮም እዩ። ናይ ሓሳብ ማሕበረኮም እዩ እምበር ኣካላዊ ምትእኽኻብ ጥራይ ኣይኮነን እዩ ዝብል። ሕጂ ነዚ ክንርድኦ ኣሎና እየ ዝብል ኣነ። ኣመጻጽኣ ናይዚ ከምዚ ዝመሰለ ሃገራውነት እንተ ደኣ መንእሰይ ዘይፈሊጥዎን ዘይተገንዚብዎን፣ ሓደገኛ ነገራት ክፍጠር ይከኣል። መንእሰይ ታሪኹ ክፈልጥ ኣለዎ ክበሃል እንከሎ፣ እቲ ነታ ናቱ ሃገራውነት ካብቲ ካልእ ሃገራውነታት ዝትፈልያ ምኽንያት ከለልያ ክኽእል ኣለዎ። ነዚኣ ከኣኒ ኣብ ታሪኽ እዩ ዝረኽባ። ኣብ ታሪኽ፣ ምኽንያቱ ብታሪኽ እዩ ሃገር ዝምዕብል። እንተ ደኣ ሓደ መንእሰይ፣ መንእሰያት ናይ ሓደ ሃገር ብዛዕባ ሃገሮም እኹል ኣፍልጦ፣ ብዛዕባ ኣመጻጽኣ ናይ ሃገራውነቶም እኹል ኣፍልጦ ዘይብሎም ኮይኖም፣ ነቲ ሃገር ክሃሲ ዝኽእል ሓደገኛ ኩነታት ክፍጠር ይከኣል እዩ። እዚ ኸኣ ኣብ ታሪኽና ምስኩር እዩ። ሕጂ ናብኡ ቁሩብ ኣሕጽር ኣቢለ ክገልጽ እሞ ድሓር ብሕቶን መልስን ከነማዕብሎ ንኽእል ኢና። ምናልባት ተስፋ ገብር ንጹር ክህሉ ዝዛረበኩም ዘለኹ። ጣልያን ንኤርትራውያን ጸቒጡ፣ ትምህርቲ ከልኪሉ፣ ፖለቲካዊ ውዳበ ይኹን ፖለቲካዊ ኣተሓሳስባ፣ ፖለቲካዊ ክትዓት ከም ዘይገብር፣ ከም ዘይህሉ ገይሩ እዩ ጨፍሊቑ ሒዝዎ። ካብቲ ግዝኣት ጣልያን ዝወጸ መንእሰይ፣ መብዛሕትኦም ካብ መንእሰያት እዮም ነይሮም። እዞም ዓበይቲ ኢልና ንዛረበሎም፣ ኣቦይ ወልደኣብ፣ ተላ ባይሩ፣ ኣስፍሃ ወልደሚካኤል፣ ኢብራሂም ሱልጣን፣ ዓብዱልቃድር ከቢረ፣ ገለ ኢልና ንዛረበሎም ሰባት፣ ኣብ 1941 እቶም ዝዓበዩ ካብኣቶም በዓል ኣቶ ወልደኣብ ደቂ 36 እዮም ነይሮም። በዓል ሸኽ ኢብራሂም ሱልጣን ወዲ 30 ዓመት ድዮም ገለ እዮም ነይሮም። ስለዚ መንእሰያት እዮም ነይሮም። ኣነ መንእሰይ ካብ ኮንኩስ ንሳቶም ዕጽፊ ትሕተይ ማለት እዩ። ደቀይሲ መንእሰያት ይበሃሉ ነይሮም ኣብቲ ግዜ ማለት እዩ። ኣብቲ ግዜ እቲ ሕጂ 1941 ጣልያን ምስ ወጸ፣ እቲ ናይ መጀመርታ ስምዒት ናይ መንእሰያት ኣዝዩ ንጹህ፣ ጥዑም፣ ንተሓቋቆፍ ዝብል እዩ ነይሩ። ንተሓቋቆፍ፣ ቀልጢፍና ንተሓቋቆፍ፣ ኣሕዋት ኢና ዝብል ነይሩ። ኣሕዋት ኢና። ዝፈላልየና ነገርሲ የለን። ኣስላምና ክርስትያንና ቀዳማይ ነገር ኣብ ታሪኽ ኤርትራ ኣስላምን ክርስትያንን ተፈላልዮም ነንሕዶም ተዋጊኦም ዓብዪ ውግእ ተገይሩስ ቅርሕንቲ ባእሲ ገለመለ ገመለ ዘለዎ ነገር ተራእዩ ኣይፈልጥን እዩ። ሓደ ዓብዪ ኣድቫንቴጅ ናይ ኤርትራ እዚ ምዃኑ ክንግንዘብ ክንክእል ኣለና። በገ ዝበሃል መራሕ ክፍሊ ናይ ክስተን በገ፣ ጀነራል በገ፣ ንሱ ነይሩ ምሳይ እንታይ እዩ ገለመለ ብሎ፣ ንዓና እንዶ ስእልካ ጥራሕ ተታሒዙ ኣሎ፣ በቲ ስእልካ ጥራሕ ገለመለ ብለኒ፣ ጽሑፍ ገለመለ ገብር። ሕጂ ገዲፈዮ እቲ ኖት ምጽሓፍ ገዲፈዮ። ሓንቲ ኖት እዚ ኣይጠቕመንን ኢለ። ሓር መወዳእትኡ ሳልሳይ መዓልቲ ምስ በጻሕና፣ ዓሊ ብርሂም ኣብቲ ዓሽሩም ጸንሓኒ። ዓሽሩም ሕጂ እቲ ዓሽሩም እታ ቦታ ነታ ቀዳመይቲ ታንኪ። መኪና ምስ ሃረሙ ጠጠው ምስ ኣበልዋ፣ ድሓር ገለገሊኡ ከውፅዎ ደልዩ ነይሮም፣ ነቲ ቢኤም ነቲ ገለ ከውፅዎ እንዳፀዓሩ ከለዉ ግን ብነፋሪት ገይሮም፣ ኢትዮጵያ ባዕላ ብነፋሪት ገይሮም ሃሪማቶ ነቲ ክስታይ ተቃፂሉ እዩ። ሕጂ ገልፆ እየ ኣብኡ ከምዚ ኣብቲ ፊልም ምሽ ኣሎ 10 ኮማንድመንትስ፣ ነተን 10 ኮማንድመንትስ ክቆርፅ ከሎ ንቀይሕ ባሕሪ እቲ ማዕበል ከምዚ ከም ዝብል ከምኡ ኮይኑ ይስማዓኒ ነይሩ። እቲ ዕብሉኽሉኽሉኽሉኽ ዝብል እቲ ቃፀሎ ናይ ክስታይ መዓት ተኹስን መዓት ገለመለ። ኣብቲ ጫፍ ፀንሓና ዓሊ ብርሂም ኣስፋዕበት ተታሒዛ ብለን ልክዕ 48 ሰዓት በታ ተባህለታ። ከመይ ጌርኩም 48 ድሓር ታንክታት ሒዝና ከምዚ ሒዝና ስትራቴጂክ ክስታይ ገለ ሒዝና እዞም ካትብሎም እዞም ሶቭየት ከዓ ሒዝና ገለ ብለኒ። ከመይ ጌርኩም ኣሎ? ከምኡ እንዳበልኩ ከይድ። ከመይ ኣዛ ምርዳእ ኣብያትኒ ብሎ። ፈና ስኻ ከዓ፣ ስኻ ሕጂ በቲ መስሓሊት ስለ ዝነበረ ኲናት ብዛዕባኡ እዩ ዝሓስብ ዘሎ ዓሊ ብርሂም። ድሓር ንኸይድ፣ ንኸይድ፣ እዛ ልቢ ትጸንሓና። ኣነ ይመሃዝክዋን። ሕጂ ዶክተር ተኸስተ ፍቓዱ ኩሉ ሻዕ ክካትዓኒ እዩ። ሰርጀን እዩ ንሱ። ልብሲ ብብዙሕ ቲሹስ፣ ብብዙሕ ገለመለ ዝተታሕዘት እያ፣ ዝተኸበት እያ። The most protected ክፋል ናይ ወዲ ሰብ ልቢ እያ። ከመይ ጌራ ኣብኡ ወዲቓ ጸኒሓትካ? ከመይ ጌራ ትወጽእ ብለኒ። እንታይ ፈሊጣ? ኣነ ተበቲኑ እቲ ኣብ ልዕሊኡ ወዲቓቶ ክትኮን ኣለዋ ነቲ ሰብ፣ እቲ ዋና ናይታ ልቢ። ጓል ድያ ወዲ ድዮ ወላ መን ድዩ ክፈልጥ ኣይክእልን። ኣነ ግን ከምኣ ክትኮን ኣለዋ። ኣብኡ ጸኒሓትኒ ግና፣ ምኽንያቱ ካልኦት ከኣ ነይሮም። ዓለም ባዕሉ ርእይዋ፣ ሓሰን ሸሪፍ ኣሎ፣ ሕጂ እውን ሓሰን ሸሪፍ ምሳይ ነይሩ። እቶም ኦፐሬተራት ነይሮም፣ በዓል ሃብተ ማርያም ገለ ዝበሃሉ ኩሎም ርእዮማ እዮም። ርኢናዮ። ሕጂ ተተሓሳስበኒ፣ ከመይ ጌራ ዝብኢ ኣብ ኣፍ ደገ ፋሕራ ትጸንሓና? ክንዲ ዝኣክል ዓወት፣ ሓደ ካብቶም ሜጀር ዓወታት ናይ ሰውራ ኤርትራ ሲ፣ ከመይ ጌራ ሓንቲ ልቢ ኣብኡ ወዲቓ ትጸንሕ? ሕጂ ዓለም እንታይ ይብለኒ፣ እንታይ ይብለኒ፣ ክላእ፣ ኣነስ ሓሲበሉ እኳ ኣይፈልጥ፣ ኣይምሓሰብኩሉን ከማን እብለኒ። ሓደ ግዜ እዛ ሓደ ገረብ ኮፍ ኢልና ከለና ሲ፣ ሓንቲ ዓባይ ገረብ ኮፍ ኢልና ከለና፣ እዚ ፋሽስት ደርብያትልና፣ እታ ፋሽስት ኣብቲ መንጎና። ሕጂ ኩላህና ጉድጓድ ስለ ዝኳዓተት ፋሽስት፣ ኩላህና ኣብኡ ኣቲና ኢሉ፣ ኣብቲ ፋሽስት፣ ኣብቲ ጎቦ፣ ኣብቲ ጉድጓድ። ግን ሓንቲ ኣይኮናን፣ ካብ ወፂና ከዓ ተፈሓሒልና ገለመለ ሓንቲ ፀኒሕና። ሓደ ሰብ ጥራሕ ደቂሱ ፀኒሑና ኣብኡ። ሕጂ ከምዚ ዝደንዘዘ ገለ ጥራሕ ይመሲልና፣ ምኽንያቱ ዋላ ሓንቲ ነገር ዝረኣዮ ኣይነበረን። ነብሲ ኩሉ ተነቕነቕናዮ፣ ተነቕነቕናዮ፣ እዛ ርእሱ እዚኣ ካብዚኣ ፍቕቕ ኢላ ጸኒሓ። ሕጂ እቲ ፕሬሸር ነዚ ርእሲ ከፊትዎ ኣሎ ማለት እዩ ይብለኒ። ሕጂ እቲ ሓንጎሉ ሲ ወፂኡ ኣብ እቲ ገረብ ዝነበረ ኣብቲ ጨዓ ኣብኡ ተላጊቡ፣ ካብኡ ኣድጊፍናዮ እዩ። መን ኢኹም ዘሎ ሕጂ? ዓሊ ኢብራሂም ኢኹም ዓሊ ኢብራሂም ከምኡ ዝብለኒ ዘሎ ንዓይ። ስለዚ ሲ ከምኡ ስለ ዘሎ ሲ እብለኒ። ድሓር ጸኒሑ እንታይ ይብለኒ? ባ፣ እዚ ሰዓትኩም እዚ ጽላለ ናይ ክስታይ እኮ ይብለኒ፣ ናይ ጸሓፍቲ መዛጅ ገለ ናይ ጸሓፋይ ገለ ይመጽእ እኳ ነው ይብለኒ። ዘይትጽሕፈላ እዛ ልቢ፣ ብኣ ተበጊስካ ዘጸሓፍ ይብለኒ። ሕራይ፣ ኣይሓሰብኩላን ብዙሕ ሽዑ። ኤኒወይ፣ ግን ተዛሪበላ ምስ ሰባት ገለ፣ እንታይ እዛ ልቢ እዚኣ፣ ከመይ እያ ገለታት ኢለ፣ ዓራርብ ምስ ተመለስኩ፣ ሓሲበ፣ ሓሲበ፣ ዘይጽሕፈላ ከኢለ ጽሕፈላ። ጽሒፈ ወዲኣ። እታ ዝወዳእኩላ መዓልቲ ዝከረኒ፣ እታ ሽዓ መዓልቲ ንግሆ፣ ንምሸታ፣ ዓሊ ኢብራሂም ከም ተሰወአ እፈልጥ። እታ ጽሕፍቲ እዚ ጽሒፈ ምስ ወዳእኩዋ። ሕጂ ዓሊ ኢብራሂም ተሰዊኡ። ብጣዕሚ ሓዚነ ኣብኣ ከለኹ ከም መዘክርታ ናቱ ክትኮነኒ ኢለ ኣብኡ ጽሒፈላ ኣለኹ ኣብቲ መወዳእታ። ሕጂ ከምዚኣ እያ ልቢ ተጋዳላይ። ኣብ ታሪኽ ናይ ኤርትራ ኣነ ብወገነይ ተመራሚረ ብዝፈልጦ ሃይማኖት ዝመሰረቱ ውግእ ናይ ክርስትያንን ኣስላምን ዓቢ ገጅፍ ምቅትታል ዘለዎ ቅርሕንቲ ዝፈጥር ኣነ ብወገነይ ኣይፈልጥን እየ። ሕጂ ንሳቶም ኣብ 41 ነዛ ነገር እዚኣ ይጸቕጡላ ነይሮም ኩሉ ሻዕ። ኣሕዋት ኢና። እታ ማሕበር ፍቕሪ ሃገር ትበሃል ምስ ተፈጥረት እውን፣ እታ ማሕበር ፍቕሪ ሃገር ንመሰላት ናይ ህዝቢ፣ ፖለቲካዊ ዝንባሌ ዘይብላ ንመሰላት ናይ ህዝቢ ትጣበቕ ስለ ዝነበረት፣ ልክዕ ምስኡ ከኣ እቶም መንእሰያት ዝደፍእሉ ዝነበሩ ንሓድነት እዩ። ንሓደ ንምዃን፣ ንሓድነት፣ ንፍቕሪ። ኣብቲ መጀመርታ ዝጸሓፍ ዝነበረ ጋዜጣዊ፣ ናይ ኤርትራ ሰሙናዊ ጋዜጣ ዝበሃል ብዓረብኛን ብትግርኛን ይጸሓፍ ነይሩ። ኣብ ክልቲኡ ዘሎ ትሕዝቶታት ክንሪኦ ከለና ከምኡ እዩ። ንፋቐር፣ ንፋቶ፣ ንሕና ኣሕዋት ኢና፣ ከምዚ ዝብል እዩ ነይሩ። ክሳዕ ፖለቲካ ዝኣትዎ። ፖለቲካ፣ ኣተኣታትዋ ናይ ፖለቲካ ሕጂ መብዛሕትኡ ብቐዳምነት ዝመጽእ ናይ ኦርቶዶክሳዊት ቤተክርስትያን ኣቡን ዝነበሩ ኣቡነ ማርቆስ ብናቶም ምኽንያት፣ ብናቶም ምኽንያት መሬት ወሲዱሎም ስለ ዝነበረ ጣልያን እሞ እንግሊዝ ከኣ ክመልሰሎም ከም ዘይኮነ ስለ ዝተረድኡ ኢትዮጵያ ትሕሸና ዝብል ጭርሖ ኣምጺኦም። ምስኦም ከኣ ብዙሓት ካብቶም ዓበይቲ ዝበሃሉ ዝነበሩ ኣብቲ ግዜ እቲ ደቂ ከበሳ መብዛሕትኦም፣ ግን ገለ ገለ እውን ደቂ መታሕት እውን ምስኣቶም ዝሓወሱ ኢትዮጵያ ትሕሸና ዝብሉ ነይሮም። እዞም ኣብ መታሕት ከምኡ ዝብሉ ዝነበሩ ሕጂ እቲ ናይ ትግረን ሽማግለን ግርጭት ይበጋገስ ስለ ዝነበረ ኣብ ጥልያን እውን ጀሚሩ ነይሩ፣ ድሓር እውን ምስ መጸ እቶም ሽማግላይ ዝበሃሉ፣ እቶም መሳፍንቲ ዝበሃሉ እቲ ረብሓና ካብ ኢትዮጵያ ኢና ንረኽቦ ዝብል ሓሳብ ስለ ዝነበሮም ናብኡ ገጾም ግዒዞም ምስቶም ሕብረት ዝብሉ ዝነበሩ ካብ መጀመርታ ዝተሰለፉ ነይሮም እዮም። ገሊኦም ከኣ ከምኡ ስለ ዝኣመኑ። እዚ ሕጂ ነቲ መንእሰይ ኣብቲ ግዜ እቲ ስቕ ኢልካ ንመራሒኻ ምኽታል ስለ ዝነበረ ነቲ መንእሰይ ቁሩብ ከመቓቕሎ ጀሚሩ። እቲ መጀመርታ ዝነበረ ንጹህ ናይ ሓድነት ስምዒት ክመቓቕሎ ጀሚሩ። ናብ ኢትዮጵያ ንኺድ ክበሃል ከሎ ኢትዮጵያ ከኣ ዝመሓለት ክርስትያናዊት ኦርቶዶክስ ሃገር ስለ ዝነበረት እቲ ኣብዚ ዝነበረ እስላማይ ወይ ወሲዶም እምበኣር ኣብኡ ሲ ከምቶም ኣብ ኢትዮጵያ ተጨፍሊቖም ዝነበሩ ኣስላም ከምኡ ክገብሩና እዮም ዝሓስቡ ዘለዉ ዝብል ስግኣት ይፍጠር ኣብ መንጎ እቶም ኣስላም። ምኽኑይ እዩ። ኣብ ኢትዮጵያ ከድና ክንጭፍለቕ ኢና። ሕጂ እቲኣቶም ከኣኒ ንበይኖም ክኾኑ ይፍትኑ ኣለዉ እዞም ኣስላም። ስለዚ ኣዕራብን ገለን ዓዲሞም ኣብዚ ንኤርትራ እስላማዊት ክገብርዋ እዮም ዝብል ስብከታት ስለ ዝጀመረ፣ እቲ መንእሰይ እቲ መጀመርታ ዝነበረ ንጹህ ምልጋቡ እናተፈናተተ ኸይዱ። ብጣዕሚ ኣዝዩ ዝገርመኒ፣ ኣነ እዛ መጽሓፍካ ቅድም ምስ ወጸት ኣንቢበያ፣ ብዙሕ ግዜያት ምስጠኒ፣ ብዙሕ ግዜ ማለትሲ ዘንብባ፣ ዋላ ናቕፋ፣ ኣፍዓበት፣ ዓዲ ሽሩም፣ ኩሉ ክገይሽ ከለኹ ከስተማቕሮ ፍትን ክሪኦ፣ ሓንሳብ ማኪና ጠጠው ኢልና እውን ክሪኦ፣ ማለትሲ እቲ ተጻሒፉ ዘሎሲ ክተስተማቕሮ። 88 89 ከይደ ከለኹ እውን፣ ሽዑ ኣፍዓበት ሽዑሲ ኣብ 7 8 ወርሒሲ ሓራ ኮይና ኣላ፣ ሜዳ ዝመጻኹሉ ማለት እዩ። ሕጂ ምስ ከምኡ ከነጻጽሮ ከለኹ ኣብቲ ስምዒት ናትካ ኣትየ እንድየ ከንብቦ ዝፍትን፣ ኣዝዩ ዝገርመኒ። ምስዚኣ ሕጂ እንታይ እዩ? ንሳ ሕጂ ሲምቦሊክ። ዋ፣ ኦፍ ኮርስ፣ ሲምቦሊክ፣ ዋ። ማለትሲ፣ ኣነ ሕጂ ገለ ገለ እርኢ ኣለኹ፣ እታ ልብስ ናይ ኩስቲኣ፣ ናይ ኩስቲኣ ኢሎም ሰብ ይገብሩላ ኣለዉ። ክኸውን ይኽእል፣ ከይከውን ይኽእል። ኣነ ንዓይ ብዙሕ እሱ ከረጋግጾ ኣይክእልን ማለትሲ። ኖ፣ ኖ፣ እሱ ርዱእ እዩ። ግን እንታይ፣ ዋ። እንታይ እያ ሲምቦሊክ ማለትሲ፣ ናይ መን ምዃና ኣይትፍለጥን እያ። ጓል ድያ፣ ሰበይቲ ድያ፣ ተጋዳሊት ድዩ፣ ተጋዳላይ ድዩ፣ ዓቢ ድዩ፣ ንእሽተይ ድዩ፣ ኣስላማይ ድዩ፣ ክርስትያን ድዩ፣ ትግረ ድዩ፣ ብሄር፣ ወላ ሓንቲ ኣይትነግርን እያ፣ ልቢ እያ። ልቢ እያ። ልቢ ናይ ወዲ ሰብ፣ ልቢ ናይ ተጋዳላይ ሲምቦል። እዋ። ብኸማይ ወሲድና። እዋ፣ ጽቡቕ። ሕጂ ግን እንታይ እዩ ግን ክብደት ንዓይ ዝህበኒ? ሓደ ጸሓፋይ ኮይኑ ከምዚ ከማኻ፣ ከምዚ ዓይነት ክጽሕፍ ከሎ፣ ብታሪኽ ሰሚዑ፣ ሰብ ኣዛሪቡ ክጽሕፍ እንከሎን ኣብቲ ቦታ ኮይኑ ነቲ ህይወት ኣስተማቒሩ ክጽሕፎ እንከሎ እቲ ስምዒት በበይኑ እዩ። ኣዝዩ ፍሉያት ሰባት ጥራሕ እዮም ከምዚ ዕድል ዝረኽቡ፣ ኣካል ናይ ታሪኽ ዝኸውን ሓደ ሰብ ማለት እዩ። ተስፋይ ገብረኣብ ሓደ እዋን ነዚ ናይ ፈንቅል መደብ ክንገይሽ ከለና፣ ክልቴና ክንከይድ ከለና፣ ምስ ገለ ኣካላት ናይ ስለያ እንዳ 70፣ እንዳ 75 ነቲ ኩነታት ዘጽንዕዎ ሲ መጽናዕቲ ይገብር ነይሩ፣ መጽሓፍ ክጽሕፍ እየ ይብል ነይሩ ብዛዕባ ናይ ፈንቅል። ሕጂ እንታይ እዩ ዝብል ነይሩ እሱ? መታን ዝያዳ ክርድኦ፣ መታን ዝያዳ ስምዒት ክበኒ ነቲ ክጽሕፍ ሲ፣ ስለያ ብምሉኡ መጽናዕቲ ክገብሮ ከሎ እንዳ 75 ሲ፣ ምስ በዓል ሃጸይነት ማለት እዩ፣ ካብቲ ዝተበገስዎ፣ ኣብቲ ዘጽንዕዎ፣ ብእግረይ ሲ ክኸይድ፣ ክሪኦ፣ ከስተማቕሮ፣ ክርህጽ፣ ክደክም፣ ከብል ሞኒ ዝያዳ ስምዒት ክበኒ ገለ እዩ ዝብል ነይሩ። ሓቂ እዩ። ኣነ ሕጂ እዚኣ ኩሉ ሳዕ ከንብባ ከለኹ ንኸምኡ እያ ትዘኻኽረኒ እሞኒ፣ ኣዝያ ሓያል ጽሕፍቲ እያ። እዛ ጽሕፍቲ እዚኣ ክሰፍሕ መደብ ኣሎ ድዩ ወይ ናብ ብዙሓት ከምኡ ኢሉ ነይሮም። መጀመርታ ምስ ተጻሕፈት፣ ሓደ ካብቶም ከምኡ ዝበሉኒ ረመዳን መሓመድ ኑር እዩ፣ ነብሱ ይምሓር። ረመዳን መሓመድ ኑር። እንታይ ይብለኒ፣ ንሱን ባዱሪን ክልቲኦም፣ ኣሕመድ ጣሃ ባዱሪ እውን ንበይኑ። ባዱሪ ሓደራ ኢሉኒ፣ እዚኣ ከይትኸውን እታ ናይ መወዳእታ ጽሕፍትኻ። ሕጂ ሓንሳ ሓንሳ እዚ ሓደ ሓደ ሰባት ብልጽቲ ጽሕፍቲ ምስ ጸሓፉ፣ ብድሕሪኡ ንዓኣ ትደረግ መጽሓፍ ክጽሕፉ ክብሉ ትንፋሶም ይሞልቁ እሞ ኣይዕወቱን። ከምኣ ከይትኾነካ እዛ መጽሓፍ እዚኣ ተስፋ፣ እዛ ጽሕፍቲ እዚኣ ከምኣ ከይትገብረካ ተስፋ ገብር ይብለኒ ነይሩ። ረመዳን ከኣኒ፣ ዘይተስፋኻ እዚኣ ልቢ ተጋዳላይ ኢልካሲ ብምሉኡ እቲ ታሪኽ ብምሉኡ ካብ መጀመርታ ጀሚርካ ዘይትጽሕፎ እብለኒ ነይሩ። ንሱ ሕጂ ታሪኽ እዩ ማለት እዩ። ኣይንዛነን፣ ኣይንዛነን ኢና፣ ኣይንዛነን፣ ኣይንዛነን። ፈኸራ ታህዲድ ናትና ኣይኮነን፣ ናትና ኣይኮነን። ኣይንዛነን፣ ኣይንዛነን፣ ኣይንዛነን ኢና፣ ኣይንዛነን፣ ኣይንዛነን። ፈኸራ ታህዲድ ናትና ኣይኮነን፣ ናትና ኣይኮነን። የማን ጸጋም ጉዕዞ ላዕሊ ታሕቲ ስነ ሓሳብ ውዲት እቶም ኣምሰልቲ። ቀንዴል ፍትሒ ኣብ ገንኡ ሓቢኡ ጠሚትና ወፂኡ ካብ ደንቦ። ንገዛና ገብራ ገዙ፣ ንገዛና ገብራ ገዙ፣ ንገዛና ገብራ ገዙ፣ ጠሚትና ወፂኡ ካብ ደንቦ። ምስ መጸና ባይ ሃሪፉ ቀላይ ኣኽቲቱ ኣፍላይ። ዓይኒ ገጢምናዮ ንንበር መዓስ ተዛኒና። ጋሕጋሕ ምስ ወፈረ ደረትና ክደፍእ ድሉ ኢልና ብሓባር ሓዊ ከነጥፍእ። ዋላ እኳ ሽሕ ግዜ ክፉእ ተተላዕጠ ተፋንዩ እንሆ ሓንቲ ከየስለጠ። ከምቲ ሕሉፍ ዛንታ ናይ ኣቦ ቀንዴል ፍትሒ ኣብ ጎኑ ሓቢኡ ጠሚቱና ወፂኡ ካብ ደንበ ንገዛና ገብራ ገዙ። ዓይኒ ሓሳብ ዓይኒ ተጻባኢ ዓይንና ኣንቂሩ ከጸልምት መጻኢ ሓይሊ ጸልማት ገይሩ ቅድመ ኩነት ምስ መጻና ስዒርና ሳላ ድልውነት። ድልውነትና ድልውነት ድልውነትና ድልውነት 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 ዝሃበና ህላውነት ድልውነትና ድልውነት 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 ዝሃበና ህላውነት። ድልውነትና እንድዩ ማእከል ስሕበት ናትና ዕዮ ክፍልና እንድዩ ዕዮ ኩልንትና ወትሩ ኣብ ተጠንቀቕ ወትሩ ኣብ ተዳሎ ዓጋም ተጎስጊስካስ መዓስ ድቃስ ኣሎ። ወትሩ ድሉው ድሉዋት ሓደ መስርዕ ኮይንና ሰጊርናዮ እምበር ኩምራ ጸገማትና ወትሩ ኣለና ኣብ ገስጋስ ክብርታትና ምንጋስ ነገርና ዝደሊ ብድሉው ገጢምና ዘያተዳለዩ ዘያተዳለዩ ክብርታትና ዘሎ ትማልን ሎምን ሎምን ትማልን ድሉዋት ኢና ኣብ ግብርን ቃልን። ትማልን ሎምን ሎምን ትማልን ድሉዋት ኢና ኣብ ግብርን ቃልን። ኣብዚ ናትና ቀጽሪ ኣብዚ ናትና ምንባር ድሕሪ ሓሳብ ምፍሳስ ምኻድ ኢና ኣብ ተግባር። ትማልን ሎምን ሎምን ትማልን ድሉዋት ኢና ኣብ ግብርን ቃልን። ትማልን ሎምን ሎምን ትማልን ድሉዋት ኢና ኣብ ግብርን ቃልን። ወትሩ ኣለና ኣብ ገስጋስ ክብርታትና ምንጋስ ነገርና ዝደሊ ብድሉው ገጢምና ዘያተዳለዩ ዘያተዳለዩ ትማልን ሎምን ሎምን ትማልን ድሉዋት ኢና ኣብ ግብርን ቃልን። ትማልን ሎምን ሎምን ትማልን ድሉዋት ኢና ኣብ ግብርን ቃልን። ከም ትማልን ሎምን ጽባሕ እውን ተኾነ ዝዳለ ዜጋ እምበር የብልናን ዝዛነ። ትማልን ሎምን ሎምን ትማልን ድሉዋት ኢና ኣብ ግብርን ቃልን። ትማልን ሎምን ሎምን ትማልን ድሉዋት ኢና ኣብ ግብርን ቃልን። ትማልን ሎምን ሎምን ትማልን ድሉዋት ኢና ኣብ ግብርን ቃልን። ትማልን ሎምን ሎምን ትማልን ድሉዋት ኢና ኣብ ግብርን ቃልን። ትማልን ሎምን ሎምን ትማልን።